ኣብ ዞባ ደቡባዊ ቀይሕ ባሕሪ ጽምብል መበል 23 በዓል ናጽነት ብድምቀት ንምውዓል ክካየድ ዝጸንሐ ሰፊሕ ምድላዋት ኣብ ደረጃ ምጽፋፍ ከም ዝርከብ ኣቦ ወንበር ኮሚተ በዓላት ናይቲ ዞባ ኣቶ ዒሳ ኣሕመድ ሓቢሩ። ኣቶ ዒሳ ኣብ ሓበሬትኡ፣ ነቲ በዓል ንምድማቕን ንምምዕራግን ምርኢት ተምሃሮ፣ ምርኢት ካርኒቫል ህዝብን ጀላቡን፣ ቅድም ጀላቡ፣ ባህላዊ ምርኢት፣ ከምኡውን ኣብ መንጎ ኣርባዕቲኤን ንኡሳን ዞባታት ዝካየድ ውድድር ያታዊ ስፖርት ዘጠቓልል መደባት ተሰሪዑ ከም ዘሎ ብምብራህ፣ ነበርቲ ጢዖ ነቶም ብደረጃ ዞባ ኣብ ዝካየድ ወግዓዊ ስነ ስርዓት ንምስታፍ ንዝመጹ ኣጋይሽ ንምእንጋድ ምድላዋት ገይሮም ከም ዘለዉ ኣረዲኡ። ብዘይካዚ፣ ኣብ ከተማ ዓሰብ ንዝካየድ ጽምብል ንምድማቕ፣ ምሽላምን ምውቃብን ጎደናታትን ትካላትን ኣብ ምጽፋፍ፣ ከምኡውን ነበርቲ ሰለስቲኡ ምምሕዳራት ከባቢታት በብወገኖም ኮማዊ ዳሳት ብምድላው ተዳልዮም ከም ዘለዉ ዝገለጸ ኣቶ ዒሳ፣ ካብ 23 ጉንበት ጀሚሩ ኣብ ቀጽሪ ራስ ጎምቦ ዝተዳለወ ኮማዊ ዳሳት፣ ባህላዊ ምርኢት፣ ውድድር ስነ ጽሑፍን ግጥምን ዝኣመሰሉ ንጥፈታት ክቐርቡ ምዃኖም ኣነጺሩ። ንርሁው ጽባሕ ሎሚ ንስራሕ ብዝብል ቴማ ከነብዕሎ ንሸባሸብ ዘለና መበል 23 ዓመት በዓል ናጽነት፣ ኣብ ዞባ ደቡባዊ ቀይሕ ባሕሪ ብደረጃ ዞባ ዝካየድ ወግዓዊ ጽምብል ዝመጽእ 15 ጉንበት ኣብ ጢዖ ዝካየድ መደብ ከም ዘሎ ዝበጽሓና ሓበሬታ የመልክት።